و بحق زخبركم من زتفتخم من فليات يتسبنا እግዚአብሔር بحق كداناوي هيوت مبار نملؤ هيوتك بقدس قال كدان كتنبر بمدحاني عالم زتمرحه قدس هيوت كمرحو بفقري يمز دمر له زبلصت علس ስለዝኾነት بفلي قداسين ጸሎትን ይዝስነ አቦታትና ልብ ይቅናዕ ቃል ኪዳን ይጽናዕ ይብሉ ሳህል ወረት ተራከባ ጽድቅ ወሰላም ተሰዓማ ርትሰም ድርሰረጸት ምሕረትን ሓቅን ተራኸባ ሓቅን ፍቅርን ከኣ ተሰዓዓማ ሓቂ ናብ ምድሪ ሰረጸት ይብለና መዝሙር ዳዊት ልባ አምላኽ 85 10 ሓደ ምስጢረ ተኽሊል ማለት እምበኣር ምስጢረ ቃል ኪዳን ማለት ንሰብኣይን ንሰበይትን ክሳብ ጊዜ ሞቶም ንምሉእ ህይወቶም ብሓደ ኮይኖም ብሓድነት ብሕብረትን ፍቅርን ሰላምን ሰሚሮም ብጸጋ እግዚአብሔር ከይተፋትሑ ዝነብሩሉ ጸጋ ዝሽልም ናብ ቅድስና ዘብጽሕ ቅዱስ ምስጢር ቅዱስ መውስቦ ቅዱስ ቃል ኪዳን እዩ ቃል ኪዳን ካብቶም 7 ምስጢራት ክርስቶስ ሰብ ምእንቲ ክጸድቕ ዘለዓለማዊ ሰማያዊ ምድረ ገነት ክወርስ ኣኽሊል ክዓትር ኢሉ ዝሰርዖ ቅዱስ ምስጢር እዩ እቲ ፈጣሪ ካብ ጥንቲ ሰብኣይን ነቦን ነዲኡን ሓዲጉ ኣብ ሰበይቱ ይጸንበር ክልቲኦም ከዓ ሓደ ስጋ ሓደ መንፈስ ሓደ ልቢ ሓደ ኣካል ይኾኑ ዝበሎ ኣብ ኦሪት ዘፍጥረት ምዕራፍ 2 ካብ 18 ክሳብ 25 ክንሪኦ ንኽእል ኢና እግዚአብሔር መጀመርያ ሰብ ንበይኑ ክነብር ጽቡቕ ኣይኮነን ኢሉ ብፀይቲ ፈጠረሉ እቲ ፈጣሪ ካብ ጥንቲ ሰብኣይ ነቦኡን ኣዲኡን ሓዲጉ ኣብ ሰበይቲ ይጸንበር ክልቲኦም ከዓ ሓደ ኣካል ይኾኑ ሓደ እምበር ክልተ ይኮኑን ነቲ እግዚአብሔር ዝጸንበሮ ነቲ እግዚአብሔር ዘወሃሃዶ ነቲ እግዚአብሔር ብሓድነት ዝጠመሮ ሰብኣይ ይፍለዮ እናበለ ማቴዎስ ወንጌላዊ ምዕራፍ 19 4 6 ሞት ጥራሕ ከም ዝፈልዮ ይዘገንዝበና ወዲ ሰብ ብናይ እግዚአብሔር መንገዲ መደብ እንተተመሪሑ እንተተጓዒዙ ኣብ ኪዳኑ እምነቱ እሙን እንተደኣ ኮይኑ ኣኽሊል ዓወት ክጭብጥ እዩ ኣኽሊል ክቕበል እዩ ተኽሳብ መወዳእታ ንኺዳኑ ሓልየ ብእምነትን ብፍቕርን ዝነብር ሰብ ክድሕን እዩ ክጸድቕ እዩ ኣኽሊል ዓወት ክሽለም እዩ ጻምኡ ከዓ ካብ ሰማይ ክቕበል እዩ እቶም ከይተጣለሙ ኣብዚ ቅዱስ ኪዳኖም ጸኒዖም ብእምነትን ብፍቕርን ብሕድሕዳዊ ምክብባርን ሰላምን ዝነብሩ ብግዜ ሞቶም ክዕወቱ እዮም ጸማኦም ካብ ሰማይ ካብ ተሓያል ኣምላኽ ክረኽቡ እዮም ይብለና ጎይታና ኢየሱስ ክርስቶስ ክሳብ ሞት እሙን ኩን ኣኽሊል ዓወት ክበካየ ብሓቂ ሰብ ኪዳን ክሳብ ሞት እሙናት ተደኣ ኮይኖም ኣኽሊል ቅድስና ኣብ ዓወት ትንሣኤ ናብ ህይወት ዘለዓለም ክበጽሑ ብናብራ ህይወቶምን እምነቶምን ቅዱስ ስድራ ኣብነት ክለብሱ ኣለዎም እወ ሰብ ኪዳን ክሳብ ጊዜ ሞቶም ጉዕዞኦምን ብሓንሳብ ብሓድነት ብፍቕርን ስኒትን ኣብታ ናይ ኖህ መርከብ ናይ ጽድቂ መርከብ እናተጓዕዙ ዕለታዊ ጸገማቶምን ሽግሮምን ክኢሎም መስቀሎም ተሸኪሞም ንክርስቶስ ኣብቲ ናይ ቀራንዮ ጉዕዝኡ ክኽተልዎ ኣለዎም ኣብ ዝኣተይዎ ቃል ማሕላ ጸኒዕካ ምንባር ቀሊል ኣይኮነን መንፈሳዊ ተጋድሎ የድሊ ብረገጽ ቃል ኪዳን ከቢድ እዩ መስቀል ውን እዩ ጎይታና ኢየሱስ ክርስቶስ ትኽተለኒ ዝደሊ ንርእሲ ይኽሓድ ዕለት ከዓ መስቀሉ ጽየሩ ይስዓበኒ ይከተለኒ ይብለና ሉቃስ ምዕራፍ 9 23 26 ይብለና
ጎይታና ኢየሱስ ክርስቶስ እምበር ኣብ ቃና ዘገሊላ ዝተገብረ መርዓ ተረኺቡ ንማይ ናብ ወይኒ ከም ዝለወጦ ከምኡ ኸዓ ነቲ ባህርያዊ ፍቕሪ ሰብ ኪዳን ናብ መለከታዊ ናብ ሰማያዊ ከም ዝቐየሮ ከም ዝለወጦ ኢና ንርዳእ ፍቕሪ እንተለኩም ብሓቂ ነቱ ናይ ፍቕሮም ምድራዊ ፍቕሮም ናብ ሰማያዊ ዝለወጠ ብሓዲ ብጸጋ ዝዓተበ ብጸጋ ዝመልአ እምበር ኢየሱስ ኣብ ቃና ዘገሊላ ክርከብ እንከሎ ኪዳን ኣጽኒዑ ከም ዘይፍታሕ ገይሩ ዝባረኾ ንማይ ናብ ወይኒ ዝቐየሮ ዝለወጦ ምድራዊ ባህርያዊ ፍቕሮም ከዓ ናብ ሰማያዊ ገነት ዝቐየሮ እግዚኣብሔር ስለዚ እምበኣር ከምዚ ዝበለ እዩ ኪዳናዊ ህይወት ስለዚ ሎሚ ብሕፅር ዝበለ ጌርና ኣለና ኣብ ቀጻሊ ከዓ ብኺዳናዊ ህይወት ዝመሳሰል ሓሳባት መደባት ክህልወና እዩ